እግዚአብሔር አምላኽና ተመስገነ ይሁን መስገን ካብ ዘለና ከይወፃና ኣብ መንፈስ ኣምላኽ ኮይና ኣምላኽ ከነምልኾ ኢና ክብሪ ንጎይታ ይሁን ሃሌሉያ ኢየሱስ የአምልኮዬ
ኢየሱስ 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 ፍቅርኻ ፍቅርኻ ነሲቶኒ ከኽብረካ ይድርኸኒ ኣምልኮ ኣምልኮ ይብለኒ ኣብ ትሕቲ እግርኻ ስሒቦት ወኒ ኣምልኮ ኣምልኮ ይብለኒ ኣብ ትሕቲ እግርኻ ስሒቦት ወኒ ካብ ፍቕሪ ዝተላዕለ እዩ ኩሉ ኣምልኾ ክገብሮ ስለዘሎኒ ኣይኮነን ልማደይ ማለተይ ኮይኑ እየ ዘመልኸካ ውሸይ ደሪኹኒ እየ መስዋዕቲ ዘምፃርካ ፈትወካ ኢየሱስ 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 ይፍቅረካ ኢየሱስ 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 የአምነካ ኢየሱስ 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 ፍቅርኻ ፍቅርኻ ነሲቶኒ ከኽብረካ ይድርኸኒ ኣምልኮ ኣምልኮ ይብለኒ ኣብ ትሕቲ እግርኻ ስሒቦት ወኒ ኣምልኮ ኣምልኮ ይብለኒ ኣብ ትሕቲ እግርኻ ስሒቦት ወኒ ፍቅርኻ መሲቶኒ ከኽብረካ ይድርኸኒ ኣምልኮ ኣምልኮ ይብለኒ ኣብ ትሕቲ እግርኻ ስሒቦት ወኒ ኣምልኮ ኣምልኮ ይብለኒ ኣብ ትሕቲ እግርኻ ስሒቦት ወኒ ኢየሱስ ኢየሱስ ኢለ ክፅዋዓካ መሊኡ ፈሲሱኒ ልበይ ብፍቕርኻ እቲ ናይ መስቀል ቅርታ እቲ ግሩም ገበሬ ኣድኒቐይ ወድኦም እቲ ናትካ ፍቕሪ ይፈትወካ ኢየሱስ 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 ፍቅርካ ኢየሱስ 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 የአምልካ ኢየሱስ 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 ፍቅርኻ ፍቅርኻ ነሲቶኒ ከኽብረካ ይድርኸኒ ኣምልኮ ኣምልኮ ይብለኒ ኣብ ትሕቲ እግርኻ ስሒቦት ወኒ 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 ኣምልኮ ኣምልኮ ይብለኒ
ያለ
ኣምላኽና ነምልኽ ከምዚ ዝበለ ሕያው ዝኾነ ሰማይን ምድርን ዝገዝዎ ባሕርን ንፋስን ዝእዘዝዎ ተግባር ኣዳው መስተንክር እዩ ትናትና ኣምላኽ ኤልሻዳይ ከመይ ዝበለ ኣምላኽና ነምልኽ ከምዚ ዝበለ ሕያው ዝኾነ ሰማይን ምድርን ዝግዝዎ ባሕርን ንፋስን ዝእዘዝዎ ተግባር ኣዳው መስተንክር እዩ ትናትና ኣምላኽ ኤልሻዳይ ከመይ ዝበለ ኣምላኽና ነምልኽ ከምዚ ዝበለ ሕያው ዝኾነ ሰማይን ምድርን ዝግዝዎ ባሕርን ንፋስን ዝእዘዝዎ ተግባር ኣዳው መስተንክር እዩ ትናትና ኣምላኽ ኤልሻዳይ ከመይ ዝበለ ኣምላኽና ነምልኽ ሃሌሉያ ከምዚ ዝበለ ሕያው ዝኾነ ሰማይ ምድርን ዝግዝዎ ባሕርን ንፋስን ዝእዘዝዎ ተግባር ኣዳው መስተንክር እዩ ትናትና ኣምላኽ ኤልሻዳይ ከመይ ዝበለ ሃሌሉያ ኣምላኽና ከምዚ ዝበለ ሕያው ዝኾነ ሰማይ ምድርን ዝግዝዎ ባሕርን ንፋስን ዝእዘዝዎ ተግባር ኣዳው መስተንክር እዩ ትናትና ኣምላኽ ኤልሻዳይ እንታይ ክብለ እንታይ ክብለ ኢየሱስ እንታይ ክብለ እንታይ ክብለ ኣምላኽ እንታይ ክብለ እንታይ ክብለ ኢየሱስ እንታይ ክብለ ክብለከ ይበልኩኻ ንጉሪኻ ንገዝከ ይበልኩኻ ንጉሲኻ ትውሃብከ ሂበካ ትልበይ ትውሃብካ ብምንታይ ክገልፆ ትበለዛ እነሆ ዘምር ኣክብርና ብምንታይ ክገልፆ ትበለዛ እነሆ ዘምር ኣክብርና እንታይ ክብለ ኣምላኽ እንታይ ክብለ እንታይ ክብለ ኢየሱስ እንታይ ክብለ እንታይ ክብለ ኣምላኽ እንታይ ክብለ እንታይ ክብለ ኢየሱስ እንታይ ክብለ ክብለከ ይበልኩኻ ክቡሪኻ ንገዝከ ይበልኩኻ ንጉሲኻ ትውሃብከ ሂበካ ትልበይ ትውሃብካ ብምንታይ ክገልፆ ብምንታይ ክገልፆ ትበለካ እነሆ ዘምር ኣክብርና ብምንታይ ክገልፆ ትበለካ እነሆ ሸብሽብ ኣክብርና ብምንታይ ክገልፆ ትበለካ እነሆ ዘምር ኣክብርና ኣምላኸይ ብዙሕ ውዕላቱ ይምልኣለይ ከምቲ ቀጠርሓቱ የሕልወኒ ብብርባር መላእኽቱ የንብረኒ ከም መተምሕረቱ ኣብቲ ቤቱ ኣምላኸይ ኣምላኸይ ብዙሕ ውዕላቱ ይምልኣለይ ከምቲ ቀጠርሓቱ የሕልወኒ ብብርባር መላእኽቱ የንብረኒ ከም መተምሕረቱ ኣብቲ ቤቱ ኣምላኸይ ኣምላኸይ ብዙሕ ውዕላቱ ይምልኣለይ ከምቲ ቀጠርሓቱ የሕልወኒ ብብርባር መላእኽቱ የንብረኒ ከም መተምሕረቱ ኣብቲ ቤቱ በለቱ ዘይሳ ክብርካ ክትገልፆ ናይ ሓደ ወዱ
to